ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ዕጡቓት ኣልሸባብ ኣብ ልዕሊ ሰራዊት ኢትዮጵያ መጥቃዕቲ ምፍጻሞም ዝምልከትን ብዛዕባ ጳውሎስ ካብ ቤት ትምህርቲ ዝወጸ ሓበሬታ ዝምልከትን ብዛዕባ ሃገራውነት ኤርትራ ዝምልከት ካብ ኢትዮጵያውያን ፖለቲከኛታት ዝወጸ ሓበሬታ ዝምልከትን ጀነራል ስብሓት ኤፍሬም ኣብ ሓደ ኣጋጣሚ ብዝሃቦ መልሲ ኣጋጣሚ ዝምልከትን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ትሕልዎም ነይራ፣ ኣብቲ ገዛ ተኣሲሮም ይነብሩ ነይሮም፣ 31 ቆልዑት ኣብ ሓንቲ ከተማ ናይ ቦዝኒየን። ሕጂ ዕብይ ዝበለት ጓል 14 ወይ 12 ዕድሚያ ሃዲማ ካብቲ ገዛ ወፅያ ኣብቲ ደገ ንሰብ ሓቢራ። ከምዚ ኢልና ተኣሲርና ከምዚ። ሽዑ ፖሊስ ፀዊዖም፣ ሕጂ እዚኦም ተታሒዞም ኣለዉ። እስር ቤት ኣትዮም፣ እዚኦም 31 ቆልዑት ድሒኖም። ቅድሚ ወርሒ ኣብ ቢልድ ሳይቱንግ ዝዓበየ ጋዜጣ ናይ ጀርመን ተዘርጊሑ። ተረዲካ? ኣብኡ እትልኩም ኣለኹ ከማን። ኣብዚ እኮ ፍሉጥ እዩ። ኣነ ግን መጀመርታ እንታይ ሓሲበ፣ ከምዚ ጳውሎስ በቃ ናይ ብሓቂ እዩ፣ ኖርማል ካብቲ ቤት ትምህርቲ ወፂኡ ክርከብ እዩ። ሰብ እኮ መጀመርታ ሕማቕ ኣይትሓስብን ኢኻ። ዜና ምስ ኣንበብካ እቲ ፈለማ እኮ ጽቡቕ ትሓስብ። ከምዚ በቃ ከምኡ ይጋጠም እዩ፣ እቲ ቆልዓ ሃዲሙ ክርከብ እዩ ኢለ ኣነ። ዳሕራይ ግን እቲ ግዜ ምስ ነውሐ፣ ምስ ነውሐ ምስ ከደ፣ ሽዑ እቲ ነገር ሞር ምስ ረኣኽዎ እናተረዳእኒ ጀሚሩ። እቲ ቤት ትምህርቲ ጌጋ ከም ዘለዎ፣ ኣብኡ ገለ ነገራት ምስጢር ከም ዘሎ ኣብቲ ቤት ትምህርቲ ከምኡ እናበለ በቃ። ሽዑ እቲ መዓልታት ምስ በዝሐ፣ 9 መዓልቲ፣ 10 መዓልቲ ዝኾነ ናቱ ነብሰ ኣይተረኸበን፣ ገለ ወላ ሓንቲ ሓበሬታ የለን። ሽዑ በቃ እቲ ቆልዓ ተወሲዱ እዩ ኢልካ ትሓስብ ማለት ከም ኖርማል ሰብ። ክቡራት ኣሕዋት። ዋ፣ ኣነ ወላ ብቆልዓይ ኣብ ሱዳን ተወሊደ፣ ኣብ ሱዳን ወላ ቆልዑ ይሰርቁ፣ ሓለብ ዝበሃሎ ብገመል ዝኸዱ ይሓብኡና ነይሮም። ምክንያቱም በዘይ ፍቓድ ደገ ይንወፅና፣ ብካንሸሎ ኢና ንዕፆ። ትምህርቲ ክንከይድ ከለና ባስ ንኸይድ፣ ኣፍ ደገ ገዛና ከዓ ተውርደና። ቀደም ኣነ እዚ ይፈልጥ ነይረ ቆልዑ ምስራቕ ከም ዘሎ። ኣብ ኤውሮጳ ግን I don't know፣ በቃ ከምዚ ኢሎ ከም ሎሚ ኣይረኣኹን፣ ስድነት ኣይረኣኹን። ኣሎ፣ ኤውሮጳ ብዙሕ ኣሎ። ኤውሮጳ ብዙሕ። ሕጂ እቲ ተስተውዕሉ ዘለኩም ከምዚኦም ቆልዑት ክዛረቡ ዘይክእሉ እሶም እቶም ሓለብ ሓላዊ ጤል ይገብሩኻ። ምስኦም ሰሪቖም ወስዱኻ፣ ሓላዊ ብኸፍቶም ገለመለ ይገብሩኻ። እዚኦም ከዓ ንዖም ንምንታይ ሒዞሞም? ነዚኦም ኣብዚ ቦዝንያ ተተሓዙ ከዓ ለመንቲ ክገብርዎም፣ ሰረቕቲ ክገብርዎም፣ እዞም ቆልዑት ክምህርዎም ስርቂ፣ ከመይ ጌርካ ትሰርቅ፣ ገዛውቲ ኣቲኻ ትሰርቅ፣ ከመይ ጌርካ ትልምን ኣብ ጽርግያ፣ ንዖም ምሂሮም ከምኡ ከስርሕዎም ሓሲቦም ነይሮም። ጋዜጣ ኣለኩም። ወይ እግዚኣብሔር ክረድኣና፣ ሕጂ እውን ንጸሊ፣ ካብ ጸሎት ኣብርሃም ንድሕሪት ሓወይ፣ ኣይንበል። ከመይ ኣምሲኹም? ኣብ መንጎ ኣትየ፣ ሶሪ። ድሓንና፣ እግዚኣብሔር ይመስገን። ተዛረብ። ጽቡቕ፣ ጽቡቕ። ኣነስ ኣብዚ ናትካ ሓሳብ እየ ዘለኹ። በቃ ምሻሎ ተስፋ ጌርና ኔርና እንዲና። ተስፋ ካብ ዘየለስ በቃ ከምቲ ዝበልካዮስ ኣብቲ ትምህርትስ ገለ ነገር ኣሎ ኢኻ ትብል። በቃ። ማለትሲ ጥርጣረስ ኣሎ እየ ዝብል ኣነ፣ ናተይ ተኣሽሙ እዩ። ተረዲኻኒ? ያ። ባሊ። ከምዚ ዝኾነ መግለጺ ክንጽበ እንዲና፣ ተጸበዩ፣ ምሽ ሃሉ ክትጽበ ኢኻ። እንታይ ከም ዝብሉ ንሰምዖም። ብድሕሪኡ በቃ እንድሕር ደይከውን ገለ መሲሉ በቃ ክትወቕሶም ኣለካ፣ ክትዛረብ ኣለካ። ተረዲኻኒ? ንቤት ትምህርቲ ክሕተቱ ኣለዎም። ልክዕ። ማለትሲ እዚኦም ኣብኡ ዘለውስ ኩሎም ጥዑያት ኮይኖም ኣይኮኑን ኣብኡ ዘለዉ። ተረዲኻኒ? ኩሎም ጥዑያት ክትብሎም ኣይትኽእልን ኢኻ። ያ። ክንደይ ኣለዉ ሕማቕ ዝሓስቡ ማለት እዩ። ኩሉ ሰብሲ ሓደ ኣይኮነን። መምሃራን ብዙሓት ርጉማት እዮም፣ ራሲስት ኣለዉ። እወ፣ ኣለዉ። ኣብ መንጎስ ኣለዉ ከምኡ ዓይነት። እቲ ነገር እንታይ ፉርቲ ሓፍተይ፣ እቲ ጳውሎስ ክዛረብ ስለ ዘይክእል፣ እቲ መምህር ንዑ ሓልዮት ክህልዎ ኣለዎ። ሞር ክሰምዖ ኣለዎ፣ ሞር ክጽዕሮ ኣለዎ እቲ መምህር። ሕጂ ኣነ ጳውሎስ ጠባዩ ይፈልጦን እየ። ምናልባሽ ጳውሎስ ኣማን ገለ ኣኮዲ ድርቢ ስትሬስ ይገብረሎም። I don't know። ሕጂ ሓደ መምህር ክህሉ ክኢሉ ዘይፈትዎ። እወ፣ እሞ ሕጂ እንታይ ዲኻ ናተይ ብለኒ ደሎ፣ ደተሓስበኒ ደሎ መሲልካ? ብንእሽተይ መንቀራቕሮ ወፂኡ ክብሉ ከለውስ እንታይ ኮይኖም ንዓ በዚ ኣይውፃእ እንደ ይበልዎ ሽዑ? እንዴ፣ ከምኡ ድማ ብጸቢብ እሱ ከምኡ ኢሉ፣ ኣብ ጋዜጣ ከምኡ፣ ኣብ ጋዜጣ ከምኡ ዝተጻሓፈ መግለጺ የለን። እና ከዓ ቬኒግ ቆልዑት፣ ቬኒግ መምሃራን ከዓ ብዙሓት እዮም ዘለዉ። ቆልዑት 21 መምሃራን። እሞ ሕጂስ እዚሲ እንድዒ ኣነስ እዋ ይጥርጥር በቃ ምሻሎ ካብቲ ቤት ትምህርትስ ገለ ነገር ኣሎ እየ ድብል። በቃ እዚ ህፃን እዚሲ ዕንቂ ይኮነን ተረዲእካ ኣለኻ ኣይኮነን። እዚሲ እዚኦም ዝሰርቁ ከማነይ ኣለዉ ኣብ መላእ ኤሮጳ እዩ ዘለዉ እዞም ቆልዑ ዝሰርቁ ገለ መለ ኣለዉ። ብመደብ እዮም ድመፁ ገለ መለ ተረዲኻኒ። ኣይኮነን ዶ ነዚ ቆልዓ ኣብ ፅርግያ ረኺቦሞ ንበይኑሲ እሞ ከዓ ደይዛረብሲ ብመደብ መፂኦም ከማነይ ካብ ቤት ትምህርቲ ድወስዱ ሰብ ኣለዉ ሰባት ከምኡ ማለት እዩ። እቶም ቤት ትምህርትስ በቃ እንድዒ ደሓ ንፅናሕ እሞ። ብኻሊእ ዜናና ድማ መንግስቲ ኢትዮጵያን ፖለቲከኛታትን ምሁራን እታ ሃገር ናብ ኤርትራ ንመንግስቲ ኤርትራን ህዝቢ ኤርትራን ዘነጻጸረ ዘረባታት ብማሕበራዊ መራኸብታት ኣቢሎም ክሕልፉ ቀጺሎም ኣለዉ። ፕሮፌሰር ብሩክ ሃይለ ዝተባህለ ኣብ ማሕበራዊ መራኸብታት ታሪክ ተመርኪሱ ዝወፀ ብዝብል ታሪክ 100 ዓመትን 200 ዓመትን ተመሊስና ብዝብሎ ዘልዐሉ ሓሳባት ኢትዮጵያ ባሕሪ ይብጻሕ እዩ ዝብል ስነ መጎት ሒዞም ቀሪቦም ቀጺሎም ኣለዉ። ፕሮፌሰር ብሩክ ሃይለ ዝተባህሉ ውልቀ ሰብ ኣብዚ ክልተ መዓልታት ናብ ማሕበራዊ መራኸብታት ቀሪቦም ኤርትራ ትበሃል ሃገርን ኤርትራ ትበሃል መንነትን የለን ክብሉ ተሰሚዖም ኣለዉ። እዚ ከምዚ ኢሉ እንከሎ ድማ ጀነራል ስብሓት ኤፍሬም ኣብ ሓደ ኣጋጣሚ ብዛዕባ ሃገራውነት ኢትዮጵያን ታሪክ ኤርትራን ዝተዛረበ ዘረባ ተሓሒዝና ብቪድዮ ኣቕሪብናልኩም ኣለና። እስኪ ሰሚዕናዮ ንመለስ። 91 በፊት ኤርትራ የሚባል ሀገር የለም። ባረ ነጋሽ ነው የሚባለው። ኤርትራ ታዲያ እንዴት ሊባል ቻለ የሚለውን ስናይ የጣሊያን ፓርላማ ተሰብስቦ ኮሎኒያል አስተዳደር አቋቁሞ ከምጽዋም ወደ ላይ መጥተው አስመራ ላይ አስተዳደርና ርዕሰ ከተማውን አስመራ ላይ ሲያደርጉ ምን ስም እንስጠው ብለው ተነጋግረዋል። ፓርላማ ምን ስም እንስጠው? አንዱ ሳባ ነበር የተነጋገሩት። ኩዊን ኦፍ ሺባ ሌጀንደሪዋ ሳባ፣ ንግስተ ሳባ ማለት ነው። አንዱ የቀረበው እሱ ነው፣ በፓርላማ የተነጋገሩበት። አንደኛው ደግሞ ሌላ ስም ሲመርጡ እንትን፣ ኤሪትራ እንበለው ነው ያሉት። ኤሪትሪያ ማለት ምን ማለት ነው? ግሪክ ቃል ነው። ሲተረጎም ሬድ ሲ ማለት ነው። ቀይ ባህር ኤሪትሪዮስ ነው የሚባለው ከነ ግሪክ እና ሮማን ኢምፓየር ጀምሮ። ያንን ለውሳኔ ያቀረቡ ሬድ ሲ ማለት ኤሪትሪያ ማለት ነው እንጂ የሀገር ስም አይደለም፣ የህዝብ ስም አይደለም። እስከምናውቀው ድረስ 1890 ላይ ነው ስም ሲያመጡ ወሰነ። የጣሊያን ካቢኔና ፓርላማው በህብረት ወሰኑ። ሲወስኑ አይ ይሄን ቴሪቶሪያችን አዲስ ቴሪቶሪያችን ኤርትራ እንበለው አሉ። ስለዚህ ኤርትራ ብለን ስንነጋገር ከዛን አመት ወዲህ ነው እንጂ ወደዛ ኤርትራ የሚባል ሀገር የለም፣ ወይም ኤርትራዊ ዜጋ የሚባል ህዝብ የለም ነው። ባህረ ነጋሽ ነው የሚባለው። አሉላ ነበሩ በፊት ገዢው። ዶጋሊም አለ፣ ያው የምታውቀው ነገር አለ፣ ብዙ ብዙ አለ። አድዋ በኋላ የነበረውን ሁኔታ ሁሉ በዝርዝር ብዙ ማየት እንችላለን። ግን ያኔ ራሱ ኤርትራ የሚባል ሀገር የለም፣ ኤርትራ የሚባል ሰው የለም። ባጋድስ ቀይሕ ባሕሪ ጉሮሮና እዩ፣ ጉሮሮና እዩ። ኣነ ምስ መትኩ ኣብቲ ጥቓ ቀይሕ ባሕሪ ቅበሩኒ ተኽኢልኩም፣ ተዘይክኢልኩም ድማ ገጸይ ርእሰይ ናብ ቀይሕ ባሕሪ ከም ጥምት ጌርኩም ቅበሩኒ ኢሎም ተዛሪቦም ይበሃል። ሕጂ ብዛዕባ ቀይሕ ባሕሪ ክንደይ ዘረባ እዩ ዘሎ። ንሳቶም ግን ብዓንተውኡ እውን ቀይሕ ባሕሪ ጉሮሮና ይብሉ ነይሮም። ፖለቲካውን ወተሃደራውን ክሳራታት እዚ ምስቲ ካልእ ሓዳስ ኤርትራ ብቐጻሊ ክተማዕብሎ ዝጸንሐት ብቕዓታት ኩሉ ተዳማሚሩ ከኣ ኣብ መንጎ ኢትዮጵያን ሓዳስ ኤርትራን ኣብ ሓድሽ ወተሃደራዊ ሚዛን ሓይሊ ዝወለደ ናብ ሓድሽ መድረኽ ፖለቲካዊ ቃልሲ የእቲና ኣሎ። እዚ ስቕ ኢልና ኣብቲ ናይ ቀደም ክንመጽእ ኣይኮናን። እቲ ናይ ቀደም ወያነ መጺኣ ንሕና ከይድናያ ከምዚ ክንገብር ኢና ከምቲ ክንገብር ኢና ዝተወዲኡ። መን እዩ ንሞት ዝናፈቕ ዝበሃል ኣብዚ ናትና ምስላ ኣብዚ ሃገረሰብ? እ? ሞት ዝናፈቕ መን እዩ? ኣብዚ ሕብረተሰብ እንድሕር ስቕ ኢሉ ሓደ ምስ ቀደም ዝሞተ ነገር ዝብል ኮይኑ ዓሻስ ሞት ናፍቕ እዮም ዝብሎ። ሕጂ ከይንዕሹ ምእንቲ ንሕና እዚኦም ሞይቶም እዮም። ሓድሽ ነገር ይመጽእ ዘሎ መንጎ ኤርትራን ኢትዮጵያን ሓድሽ ይመጽእ ዘሎ። ኣብ መንጎ ኤርትራን ኢትዮጵያን ሓድሽ ሚዛን መጺኡ ኣሎ። ነዚ ሓድሽ ከመይ ጌርና ኢና ንሪኦ ጥራሕ እዩ ሕጂ እቲ ዘዛርብ። እዚ ኸኣ ምቕልቃል ሓዳስን ሓያልን ኤርትራ በቲ ሓደ ወገን፣ ድኽምቲ ኢትዮጵያ ኸኣ በቲ ካልእ ኣረጋጊጹ ኣሎ። ሕምስቲ ድኽምቲ ኢትዮጵያ። እዚ ኦጋዴን ትዋጋእ ኣላ፣ በዚ ከምዚ ትገብር ኣላ፣ በዚ ናይ ትግራይ ተጋደልቲ ኣሎ፣ በዚ ናይ ዓፋር ተጋደልቲ ኣሎ፣ ኣርባዕተ እንግሊዛውያን ወሲዶም። ሎሚ ቅሳነት ዝበሃል የለን ኣብቲ ዓዲ። ቅድሚኡ ፈንጂ ገይሮም ኣርባዕተ ሓሙሽተ ሞይቶም። ድሕሪኡ እታ ማኪና ምስ መጸት ከኣ ተኹሲ ገይሮም ሒዞሞም ነቶም እንግሊዛውያን። ነዚኦም ኣፍትሑልና ኢልካ ላዕሊ ታሕቲ ኢትዮጵያ የለን ተሓሚሱ እዩ። ኣብ ኢትዮጵያ ኣብ ኤርትራ ሓድሽ ኩነታት እዩ ዘለና። ብዓብዩ ኸኣ ቀርኒ ኣፍሪቃ መሰረታዊ ስርበተኻዊ ለውጢ ከም ዝገበረ ብሰፊሑ ኣረጋጊጹ። ኣብዚ ቀርኒ ኣፍሪቃ ዝበሃል ከኣ ሓደ ዓቢ ለውጢ መጽእ ኣሎ። ቀርኒ ኣፍሪቃ ከም ቀደሙ ኣይኮነን። እናተቐየረ እዩ መፂኡ። እንታይ እዩ ነዚ ኩሉ ቀይርዎ? እዚ ተደጋጋሚ ውግኣት እዚ። ኣብ ሶማል ዘሎ ውግእ ክቕፅል እዩ። ንኣሽቱ ውግኣት ኣብ ጅቡቲ ተወሊዑ ዘሎ ክቕፅል እዩ። ኣብ ኢትዮጵያ ዘሎ ውግኣት ክቕፅል እዩ። ናይ ሱዳን ሽግር ክቕፅል እዩ። ኣብ መወዳእታ ኩሉ እዚ ሓድሽ ቀርኒ ኣፍሪቃ ከምፅኣልኩም እዩ። ነቲ ናይ ቀደም ቀርኒ ኣፍሪቃ ረሲዕኩም፣ እዚ ሓድሽ እንታይ ክመስል ከኣ ምርኣይ የድልየኩም። ስሕበት ማእከል ቀርኒ ኣፍሪቃ ከኣ ካብ ኢትዮጵያ ግዜ ሃይለ ስላሴ ቀስ ብቐስ፣ ቀስ ብቐስ ናበይ ዝመጽእ ዘሎ? ኣብ ኤርትራ። ተተቐበልዎ ጽቡቕ፣ ተዘይተቐበልዎ ከኣ ኣይትገደስሉ። ከምዚ ናይ እግሪ መኸል ከይሰኣልዎ ተሓለፉ እሞ ትርጉም ዘይብሉ ኣይትገደስሉ። ፈለጥዎ ጽቡቕ ንዕኦም ሕሾም፣ ኣይፈለጥዎን ከማን ዘገድስ ኣይኮነን። ስሕበት ማእከል ወይ እቲ ሰንተር ኦፍ ግራቪቲ ኣብ ቀርኒ ኣፍሪቃ ግን ካብ ኢትዮጵያ ትኺድ ናብ ኤርትራ ይመጽእ። ክርድኦ ደለየ ጽቡቕ፣ ካልእ ዝሓስብ ከኣ ንዑ ጣዕሙ ጥራሕ ግበር። ብኻሊእ ዜናና ድማ ኣኽሊሎ ክለብ ደንደን ተዓዋቲ ካልኣይ መድረኽ ዘዋሪት ዋንጫ ዞባ ማእኸል ሎሚ 7 ሚያዝያ 2025 ተቐዳደምቲ ካልኣይ መድረኽ ዘዋሪት ዋንጫ ዞባ ማእኸል ማይ ሰባርዋ በፂሕኻ ምምላስ እዮም ኣካይዶም። እዛ መድረኽ ድማ ተቐዳደምቲ ክለብ ደንደን ኣኽሊሉ ቀዳማይ ክወፅእ ክኢሉ። ሄብሮን ብርሃነ፣ ጳውሎስ ገብረ ሚካኤልን ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ኣብ ሓፈሻዊ ድምር ግዜ ድሕሪ ካልኣይ መድረኽ ሄብሮን ብርሃነ ናይ ግዜ ብጫ ማልያ ክዕቅባ እንከሎ፣ ኣኽሊሉ ተሸመን ናታን መድሃንየን ከዓ ብ5:13 ካልኢት ተፈንቲሶም ካልኣይን ሳልሳይን ደረጃ ሒዞም ይስዕብዎ ኣለዉ። ኣልሸባብ ልዕሊ ሓይልታት ምክልኻል ኢትዮጵያ መጥቃዕቲ ፈጺሙ። መጥቃዕቲ ኣልሸባብ ዳግማይ ምልዓሉ ንሶማልያን እቲ ዞባን ሓደጋ ኮይኑ ይርከብ። ትማሊ ኣብ ሞቓዲሾ ኣብ ዝርከብ መዓስከር ኣውርሶም ሓድሽ ዓቃቢ ሰላም ኢትዮጵያ በቲ ጉጅለ መጥቃዕቲ ከም ዝተፈጸመሉ እቲ ዓቃቢ ሰላም ኣብ ዘውፅኦ መግለጺ ኣፍሊጡ። እቲ ወታደራዊ መዓስከር ኣብ ጥቓ ኣህጉራዊ መዕርፎ ነፈርቲ ሞቓዲሾ ዝርከብ ኮይኑ፣ ኣብ ልዕሊ እቲ መዕርፎ ነፈርቲ ናይ ሞርታር መጥቃዕቲ ከም ዝተፈጸመ ጸብጻባት ይሕብሩ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።